زي كابس قلتنا نسمعو ملغتي بحاونا بول كيت ديفيس زتم حلالفة زدنق ملغتيو بول كيت ديفيس دحرتي كابويتاز تقبلو نهرا يالوطي أم مصحف قدس ركبو أسيوم زقرهم تنبيتات بزعبا ممسا منقست أملاخ كريهم جميرو خمزلو ينقرنا قويتا يسوس بأكل أبزي مدري مزيو أب حانت هاجر أب حانت ختما أبزي فانداوي تكوف كم زبلن نملا مدري دما مسمر عطو خوينو كم زغزي يحبرنا له كم معرق ملك صدق أب تحتي تنقص نقستاتن ليك كهناتن زوانه قويتا يسوس خوينوم كم منقستن كم كهناتن خوينوم زعيو سبات كم زلوون بكلتي يحبرنا له زلو أكايدا بيت خريستيانون كم زغير كالد سماياوي أكايدا يمص كم زلو دما يحبرنا له هيوتنان منفساونتنان زغير دما نزي عبي تسفازي مالت ممصا منغست أملاخ بحدش الرأيان أمامتن كنرئي كنجمر كم زلنا يزحبرنا مبار كابز قتسلنا قدماي كفال نيزي دنك ملغتي بحبار كوينا نسمعيو. That okay, now the Lord is functioning in a more pronounced way as the Melchizedek, and we are beginning to function in that order. That changes my perspective of how I see these things. If I know the Lord is literally going to rule this planet, literally sitting on a literal throne in a literal city, in a literal nation, then that changes how I view my perspective as in preparation and how we pray even in Omega prayer. All of these things work into. زحجز حفاظ له مصحف كابتم قدم حجي صحفكم كلهم مصحفتي زلعله صلوا كلوا يخيلو يزبل كلهم مصحفتي صلوا غيرهم كونو تسفا يقبر زاني حجي مصحف كن بزعبا كيداناتيا عميقا قطعتو أبسخا بقنعنا خنقركم كل تقويتا أبز قداي زي زهبني مبرهتات أستاث ميتن تسعان زخون قصات نخلو أبز مصحف صحفة يرلخو سلازي بسقا استتغتغت حابتام تحستو زلوا مصحفيا إذا مصحف كم زولكم بزعبا كيداناتيا كوفنانتس أتي أزي زدنق كفال نايزا مصحفي لزحسبو أتي بزعبا ناي داويت كيدان زقلت كفاليو إزغا مستي ممتع منقستي أملاخن محداس جنة يدنن زتها هازيو بزدما بحقوس إنها سراسور كيه كسرحك أني مانيحتو نعمتات ناب كلهم توم نايبولي كيدان نبيات بمخاد أتي ناي منقستي زمن كمي كم زمسل نزهابو تنبيتاو سئلن مقلاصني كريوز دلن هيره بزعبو حجي كزاربي قويتاقا بزعبا سئلي نايزا منقست زيا كقلص عقمي كم زهابني يسمعني زلو إز الزمن نايزا منقستي أزيو زقرم حقنيان دنكنيو اتعاق من حيلن نايزوم تنبيتاوين دقصتات كتريو كلها أبتم كم ماينور بروفيتس مالت ناشتو نبيات تبايلو مزوعو كم بعل ميكياس صفونياس النهومن زركبو دقصتاتهم أبزوم ناشتو نبيات تبايلو مزوعو أبقوم زركب تنبيتات أزيو زستنكريو ناشتو نبيات دا تبايلو منبر اتينسوم زهابو تنبيتات كابتم عبيت نبيات سبالو كم إرميحسن هزكيلن زين استنبيتات يوم هيبهم مصحفتهم داين نيشن منبر اتي زوم ناشتو نبيات زهابو تنبيتات أزيو زدنقيو
كم تنبيت يقلن تنبيت آموزن حجترينا أزيوم ناشتو وحدات معرفات زلوهم مصحفتيهم أتوم أبزوم مصحفتي زلو تنبيتات كن بزعبات زمت زلو زمن انتاي كم زمسل زنقر نتصر سلاوي ندفيهم زهبنا كلهم كا قويتا أبز مدرزي ماتيو كم زغزق زي كحد نقر مخانيهم زرئينا إذا حجي مسبيتي إيمي بحبار كوينا نصحفا زلنا مصحف أنا كوا تناتي كفل كلتا ربعي ودي يلخو قويتا كمزي جيرو نقول زاقحو يهبن سلزولها عزيئي زمسكن بتعمي باهيو أبيلن زولو مغنياتو نزازلنا ساعات زحبريو كمون نتي اتمنفس نحد هزبي مانتي كدالو نزلو برتع صحاق دما يملكتيو نزي حدا غزي اب حدا تمكرو رئيو يفلط حدا غزي اب قداماي قرنطوس معراف 2 عميق كاتون كصنعني جميره ازخا تردي برغص حدا استحبه ነገር አሎ አመጻፍ ቅዱስ ዘለው ሆይምሲ ግን ኮጹ ዘለዎም ምግላጻትን ክበርሁ ዘለዎም አዝዮም አሞት ነገራትን አሎ እዞም ዝተሐትሙ ምግላጻት ወይ ድማ ዝተዓጹ ወይ ድማ ዝተሐቡ ምግላጻት ንሓደ ጉጅለ ህዝቢ ተገሊጾምሎምን ተኸፊቶምሎምን አሎ نزوم هزبي استخفتلهم كا نعوم نمدلاو أبز قبر زلو أزيو فلوي سرحن عيوني زوم هزبها اتم تسرقت من قدي اتم معرخو تمرعوي زخنو هزبيهم زوم هزبزيهم حدا نقرر كخونيهم زدالو زلو حانتي مستي مرعوي تحبر ناي ريمنانت برايد مالت نابحنتي بتسقى ترف حريتي زخونت مرعت نمخان زدالو زلو عيو نازي زدقف تغسي تداليهم أبو أب قداماي قرنطوس معرف كلتلكم كم زيب لنا قناخ كم تزي صحوف إذا عيني زي رأيهتو إذنخا زي سمعتو أبلب بسبب ما زي تحسبه أملاخ نوتهم زفقروا أدالو لهم يبلنا شعوب دحريوها أزوما مصحف قدس له حبوات مقلاصات مسترات كمي بتي منفس مقلاص كبرو همزلوهم ينقرنا اتتقسي كأتسيلو كمزي يبلنا اتمنفس قنا مع مقام لخوكا خيترفه نخلو يمرمر يمو نانا أملاخ منفسو جيرو قلتسلنا اتبو زولو منفس انتزي كوينوس أبسب زولو نقرز فلتك انتواي سبيو كمون منفس أملاخ انتزي كوينوس نتي أب أملاخ زولو حدو كواز فوتو يلبون يبلنا سلازي اتي منفس أملاخ نتي أبلب أبو زلو نقري مرمرالو زغا أبرأي يوحنس معرف شمون تزلو نتي 7 محتم سفتحو أب سمايون أستات فرقا ساعات زاكل سغتها خونه زبلو ززامديو سلازي اتي منفس أملاخ نتي أبلب أبو زلو نقر إنا مرمره نتي عيني زي رأيتو إذنها زي سمعتو أبلب سبد ما زي تحسبه أملاخ ناتهم زفقرو زدالو لهم نقراتيو سيحيبو زمتسألنا زلو كأتسيلو انت تغسي كمزي بلنا نحنا خا منفساو نقر مس منفساوي إنا سما معنا منفس قدس بزمهرلو قالنبر
ጥበብ ሰብ ብዝመረሉ ቃል ኣይኮንናን ንዛረብ ዘለና ይብለና። ነቲ ኣብ ኣምላኽ ዘሎ ሓሳባት ንሕና ብመንፈሳዊ ቃላት ጌርና ብምንባይ ናብ ዝጭበጥ ነገር ኢና ነምጽኦ። ስለዚ ኣነ ቅድሚ ገለ ዓመታት ነዝርኤ ስለምንታይ በዚ መንገዲ እዚ ኮይኑ ኢለ እየ ሓቲተ። ምኽንያቱ እቲ ሰብኣይ ማሕተም ዝተፈትሐ ኣብ ሰማይ ስቕታ ኮይኑ እዩ ዝብለና። ሓደ ኣዝዩ ኣገዳሲ ነገር ክሳዕቲ ምድብ ግዚኡ ዝመጽእ ክግለጽ ይኹን ክኽፈት ኣይተፈቕደን ነይሩ። እዚ ኸዓ መታን ከይባላሾን ከይረክስን እዩ ክሳዕቲ ምድብ ግዚኡ ዝመጽእ ተሓቢኡን ተዓጽዩን ተዓቂቡን ጸኒሑ። በዚ ድማ እየ ሓቲተ። ኣቦ ኸዓ ተዛሪብኒ። ኣቦ ንወዱ ሓንቲ ንዕኡ ትበቅዕ መርዓት ኣዳልዩ ክህቦ ባህጊ ከም ዘለዎ እዩ ነጊርኒ። ዋህ! እዛ ዘረባ ንዓይ ብጣዕሚ እያ ጸላዊት ነይራ። ናይ ኣቦ ባህጊ ንወዱ ትበቅዕ መርዓት ምርኣዩ ሕሰብዎ እሞ እቲ ክብደት ናይ ዘረባ እዚ ይስማዓኒ ዘሎ። እዚ ንኣትዎ ዘለና ነገር ኣቃሊልና ብሸለልትነት ክንሪኦ ዘይብልና እኳ ደኣ ብኣኽብሮት ብስነ ስርዓትን ጥንቁቕ ተወፋይነትን ክንሪኦ ዘለና ነገር እዩ። ምኽንያቱ እዚ መደብ እዚ ነታ ምስቲ ገንሸል ኣምላኽ ኣብ ዙፋኑ ኮፍ ትብልን ንኹላ ምድሪ ድማ ምስኡ ኮይና ትገዝእን መርዓት ከም ትዳሎ ዝገብር ዘሎ ዕዮ እዩ። ሓደ ዕዮ ድማ ኣለና ነዚ ኩሉ ዝሕብር ትንቢታውያን ርእስታትን መብርሂታትን ናብ ዝለዕለ መድረኽ ከነምጽኦ ኣለና። ሽዑ ኸዓ ጐይታ ነቲ ኣብ ወለዶታት ዘይተረእየ ንሓደ ህዝቢ ብሓባር ክልውጦምን ክቕይሮምን እዩ። እዚኦም ከዓ እቶም ሞት ዘይጥዕሙ እዮም ክኾኑ 4 ነጥቢ እስከ ኽጽል ሕጂ ነቲ ክብደትን ኣገዳስነትን ድሮ ስምዓኒ ጀሚሩ ኣሎ። ተስፋ ኸኣ ይገብር ኣብ መጽሓፍትናን መልእኽትናን ነቲ ኣገዳሲ ዋና ነገር ብትኽክለኛ መንገዲ ክንገልጾ፣ ነቲ ዕቱብነት ናይዚ ጉዳይ ብትኽክለኛ መንገዲ ክንገልጾ ተስፋ ይገብር። ኣብ ተመሳሳሊ ግዜ ኸዓ ነቲ ዓብዪ ትጽቢትን ዓብዪ ተስፋን ክንገልጾ ተስፋ ይገብር። ሓደ ኩሉ ሰብ ብሃንቆውታ ዝጽበዮ ዘሎ ነገር ከም ዘሎ ይስማዓካ እዩ። ዋው! እቲ ንኣሽዓት ዓመታት ዝተተንበየ ነገር ሕጂ ክፍጸም እዩ። ኣብቲ እዞም ትንቢታት ዝፍጸምሉ ግዜ ከም ዘለና ኸዓ ርእሰ ተኣማንነት ኣለና። ነዚ ኸዓ እኹል መርትዖታት ኣለና። ሕጂ ኸዓ ይጽሊ ኣለኹ ክቡር ጐይታ ንልባትና ብፍርሃትካን ድንቅኻን ምልኣዮ። ነቲ ጸላኢ ኣብዛ ናይ መወዳእታ ዘመን ቤተ ክርስቲያን ከምጽኦ ዝደሊ ዘሎ ናይ ድኻም፣ ናይ ጽልኣት፣ ናይ ስንፍናን ሕምቀትን መቓውሕ ካብ ልዕሌና ክስበር ከሎ ክስምዓና ይጽሊ። መንፈስ ቅዱስ ነቲ መርዓዊ ትበቅዕ መርዓት ኮይንና ኽነዳሎ ርዳእና፣ ሓገዘና። እዛ መርዓት ከዓ ነቲ ካብ ቅድሚ ምስራት ዓለም ዝተሓረደ ገንሸል ኣምላኽ ትበቅዕ መርዓት እያ። ከምኡ እዩ ዝብለና መጽሓፍ ቅዱስ ኣብ ራእየ ዮሃንስ ምዕራፍ 5 ከምዚ ይብለና፣ ርኤኹ ድማ ኣብ ዙርያ እቲ ዝፋንን እቶም 4 እንስሳን እቶም ሽማግሌታትን ከዓ
ድምፂ ብዙሓት መላእኽቲ ሰማዕኹ ቁጽሮም ድማ ኣእላፍ ግዜ ኣእላፍ ኣሻሕ ግዜ ኣሻሕ እዩ ዓው ብዝበለ ድምፂ ከዓ እቲ ተሓርደ ገንሸል ንሱ ስልጣንን ሃብትን ጥበብን ሓይልን ክብርን ግርማን ውዳሴን ክወስድ ብቑዕ እዩ በሉ ኣብ ሰማይን ኣብ ምድርን ኣብ ትሕቲ ምድርን ኣብ ባሕርን ዘሎ ፍጡር ኣባታቱን ዘሎ ዘበለ ኩሉውን በረኸትን ክብርን ግርማን ስልጣንን ንዘለዓለም ነቲ ኣብ ዝፋን ተቐሚጡ ዘሎን ነቲ ገንሸልን ይኹን ክብሉ ከለዉ ሰማዕኹ እቶም 4 እንስሳ ከዓ ኣሜን በሉ እቶም ሽማግሌታት እውን ፍግም ኢሎም ሰገዱ እዩ ዝብለና ስለዚ ሕጂ ኩሉ ሰማዩ ዘምልኾ ዘሎ እቶም 4 እንስሳ ከዓ ሌትን መዓልትን ብዘይ ምቁራጽዮም ቅዱስ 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 ዝብልዎ እቲ ብዚ ከም ነጥቢ ክንሪኦ ደለይ ዘለኹ እዚ ከዓ ብዛዕባ እቲ ክህልወና ዘለዎ ስእሊ ጫፍ ነገር ከርእየናን ከትሕዘናን ተስፋ ይገብር ምክንያቱ ገለገለ ካብኡ ብሰንኪ ዘይምፍላጥ ብሰንኪ ሃይማኖት ብሰንኪ ጥበራን ምትላልን ብሰንኪ ክሕደት እምነት ማለት ምዕላው ካብ ኣምላኽ ካብ ግዜ ናብ ግዜ ትርጉሙ ናጠፈ እዩ መጺኡ ኣብዚ መጺእ ክነግረኩም ዝደሊ ግን እግዚኣብሔር ኣምላኽ ናይ ምሕዳስ ኣምላኽ እዩ ናብዚ ርእስቲ እዚ ድማ ክሓልፍ ደለይ ዘለኹ ሎ መዓልቲ ኣብ ልዕሊ እዚ መሰረት እዚ ሕጂ ካህንፀ ሕጂ ግን ብኣድናቆት ናይ ኣምላኽ መሊአ ዘለኹ ኣብ ልዕሊ እዚ መሰረት እዚ ከዓ ካህንፀ ነዞም ህዝቢ ተዋሂቡ ዘሎ ኣዝዩ ዘስተንክር ሓለፋ መታን ተመቐልቲ ክንከውን ንኹሉ እቲ ክብሪ ኣምላኽ ክንርኢ ዝኽልክለና ዝነበረ ኩሉ ጾር ሰኸም ኣቓልቦና ዝወስድ ነገር ንዓና ናብ ድሕሪት ዝስሕበናን ዘደናግረናን ኩሉ ዓለታዊ ነገር ካብ ህይወትና ከነወግድ ድልዋት ኢና ሐዋርያ ጳውሎስ ከምኡ ዝብል ነይሩ እቲ ካብ ጽልማትሲ ብርሃን ይብራህ ዝበለ ኣምላኽ እሞ ንብርሃን ፍልጠት ናይ ኣምላኽ ክብሪ ብገጽ ኢየሱስ ክርስቶስ ኣብ ልብና ኣብርሆ ይብለና ካልኣይ ቆሮንቶስ ምዕራፍ 4:6 ንብርሃን ፍልጠት ናይ ኣምላኽ ንብርሃን ፍልጠት ናይዚ ንነብሮ ዘለና ግዜ እሺ እሞ ክጅምር ኣብታ ዘኢስራኤል ፓራዳይም ትብል መጽሓፈይ ክጽሕፍ ከለኹ ብጣዕሚ ብዙሕ ሰዓታት ምስ ጎይታ ግዜ ኣሕሊፈ ኣብዚ መስርሕ እዚ ከዓ እቲ ዘለኒ ኣረኣእያ ፍጹም እዩ ተቐይሩ ናይ ኣረኣእያ ለውጢ እዩ ነይሩ እቶም ጥቕስታት እኮ ኣይተቐየሩን ኣብኦም ዘለኒ ኣረኣእያ ግን ፍጹም እዩ ተለዊጡ እዚ ብደቂቕ ክንሪኦ ኢና እቲ ሕጂ ነዞም ጥቕስታት ኣሕሊፈ ዝሪእየሉ ዘለኹ መነጽር ተቐይሩ በዚ ሓድሽ መነጽር ገይረ ክሪኦም ጀመርኩ እቲ ዘለኒ ኣረኣእያን ኣጠማምታን ፍጹም እዩ ተቐይሩ እዚ ንሐዋርያ ጴጥሮስ ኣብ ናሕሲ ኮይኑ እናጸለየ ኣካጢምዎ ነይሩ እዩ ሐዋርያ ጴጥሮስ ነቲ ጽሑፍ ማለት ነቲ መጽሓፍ ቅዱስ ዝብሎ ኩሉ ይፈልጦ እዩ ጎይታ ግን ንረኣዩ ቀይርዎ ነቲ ኣብ ኦሪት ዘሌዋውያን ምዕራፍ 11 ዘለዉ ትእዛዛት ማለት እዚኦም እንስሳታት ኣይትብልዕዎም ርኩሳት እዮም ንዝብል ጥቕሲ
ጽቡቕ ገይሩ ይፈልጦ እዩ ጎይታ ግን ኣረኣዩ ቀይርዎ ኣብ ግብረ ሐዋርያት ምዕራፍ 10 ከምዚ ይብለና ጴጥሮስ ብሳድሰይቲ ሰዓት ኣቢሉ ክጽሊ ናብ ናሕሲ ደይበ ሽዑ ጠሚዩ ክበልዕ ደለየ ከዳልውሉ ከለዉ ኸዓ ተመሰጠ ሰማይ ተኸፊቱ ኣቕሓ ኸዓ ከም ዓብዪ ክዳን ብኣርባዕተ ማዕዝኑ ተትሒዙ ወረድ ኣብ ምድሪ እውን ክበጽሕ ከሎ ረአየ ኣብኡ ኸዓ 4 መሓውር ዘለዎም ኩሎምን ኣብ ምድሪ ለመም ዝብሉን ኣዕዋፍ ሰማይን ነበሩ እሞ ጴጥሮስ ተንስእ ሓሪድካ ብላዕ ዝብል ድምፂ መጽኦ ጴጥሮስ ግና ጎይታይ ርኩስን ዘፈንፍን ዘበለን እኳ በሊዐ ይፍልጥኒ እሞ ኣይከውን እዩ በለ ከም ብሓድሽ ድማ ካልኣይ ግዜ ነቲ ኣምላኽ ዘንጽሖ ንስኻ ይተርክሶ ዝብል ድምፂ መጾ እዚ 3 ሰዓት ኾነ ብኡ ኸዓ እቲ ቕሓ ናብ ሰማይ ተወስደ እዩ ዝብለና ነዚ ምስራይ ሐዋርያ ጴጥሮስ ኣረኣዩ ፍጹም ተቐይሩ ሃንደበት ሓደ ምግላጽ ረኺቡ እቲ ሐዋርያ ጴጥሮስ ኣቐዲሙ ዝነበሮ ኣረኣእያ ኣዝዩ ጸቢብን ድሮትን እዩ ነይሩ እቲ ቃል እኮ ኩሉ ግዜ ኣብኡ እዩ ነይሩ ሐዋርያ ጴጥሮስ ግን በቲ ትክክለኛ መነጽር ክሪኦ ስለዘይከኣለ ጎይታ ናብ በሪኽ ወሲድዎ ሽዑ ኸዓ ሐዋርያ ጴጥሮስ ብንጹር ክሪኦ ይኽኢሉ እዚዩ እቲ ናይ ረኣያ ለውጢ ንብሎ ዘለና ኣነ ድማ ኣብዚ መስርሕ እዚ ምስ ኣተኹ ናይ ረኣያ ለውጢ ምስ ተመኰርኩ ኸኣየ ሕጂ ነዘን ዝህበኩም መሰረታት ኣጥቢቐ ክዛረበለን ክገልጸለን መጽአ ዘለኹ መሰረታት ክትብልዎን ትኽእሉ ኢኹም ንትንቢታውያን ቃል ኣምላኽ ኣሕሊፍና ንሪኤሎም ሕጋጋት እዮም በዚኦም ጌርና ኢና ኸዓ ነዚ መወዳእታ ዘመን ክንሪኦ እዚ ናይ ኦሜጋ ኣረኣእያ ንብሎ ብዛዕባ ዞም ሕጂ ዝህበኩም ርድኢታትን እምነታትን ፈጺሙ ዘይቅየርን ዘይነቐንቕን መትከል እዩ ዘለኒ ንድሕሪ ሕጂ ዝህቦም ኩሎም ቶም ዝሪኦም ነገራት በዞም ርድኢታትን እምነታትን ኣሕሊፈ ክሪኦም ክጅምር ስለዚ ሎሚ ጎይታ ከም ዝፈቐዶ ነቲ ዝበልኩኹም ርድኢታት እምነታት ሕጋታት መሰረታት ከካፍለኩም ነዚኦም ብምግላጽ ድማ ነቲ ሕጂ ዘለናዮ ግዜን ነቲ ሕጂ ከም ወለዶ መጠን ንኸዶ ዘለና ግዜን መሰረታዊ ነገር ከንጽፍ ኢና ጎይታ ተረዲእኒ 7 ርድኢታት ወይ ድማ እምነታት ክህበኩም ቅድሚኡ ግን ሓደ ነገር ክረጋግጸልኩም ይደሊ እግዚአብሔር ኣምላኽ ኪዳኑ ዝሕሉ ኣምላኽ እዩ ነዚ ኣብታ ዘኢዝራኤል ፓራዳይም ትብል መጽሓፍ እግዚአብሔር ኣምላኽ ኪዳኑ ዝሕሉ ኣምላኽ ምዃኑ ካብ ቃል ኣምላኽ ናምጸኹ ገሊጸ እግዚአብሔር ኣምላኽ ኪዳኑ ዝሕሉ ኣምላኽ እዩ ኩሉቲ እግዚአብሔር ኣምላኽ ኣብ ምድሪ ዝገበሮ ብመሰረት ቶም ዝኣትዎም ኪዳን ገይሩ እዩ ዝገብሮ ኩሉ ብዛዕባ ኪዳን እዩ ነይሩ ጎይታ ኢየሱስ እኳ ቅድሚታ ዝስቀለላ መዓልቲ ከምዚ ኢልዎም እዛ ጽዋ እዚኣ እቲ ምእንታኹም ብዝፈስስ ዘሎ ደመይ ተገብረ ሓድሽ ኪዳን እያ እዩ ኢልዎም እቲ ኪዳን ኣብ ደመይ እዩ ዘሎ እዩ ኢልዎም ስለዚ ኩሉ ከምቲ ኪዳን እዩ ዝኸይድ ነይሩ እቲ ኪዳን ከዓ ኣዝዩ ንጹር
بدقيق استزرزرن زتحتمن نيرو أبت مصحف بزعبا ناي أبراهام كيدان تزاريب نيره أبورت زفطرت مዕራፍ 12-13 እዛ ንስኻ ትሪኣ ዘለኻ ኩላ ምድሪ ንኣኻን ንዘርአኻን ንዘለኣለም ክህበካ እየ ዝበሎ ናይ ምድሪ ኪዳን ኣሎ። ኣብ ምዕራፍ 15 ድማ ዝተክኽ እቶንን ሃልሃልታ ሓውን ብመንጎ እቲ ቆረርፅ ሓለፈ ይብለና። ባዕሉ እግዚአብሔር ኣምላኽዩ ሓሊፉ بحصر زبالة أنا مساقا كيدان أطلقو إذا كيدان زغا أب أموننتي استمركو سيو إيو إلوو مليسو دما أم معراف 10 شعاته كمو كيدان أتيليو كويتا يسوس أبزي مدري كولد كله قال بمجمرتا نبره اتقال دما أب أملاخ نبره اتقالون أملاخ نبره إزي بمجمرتا أب أملاخ نبره بقوقو خلو خنا كابتي زخنا زبالة دما بزي بقو زخنا يلبون زبالون بمسرت توم زعاتهم كداناتيو بزعبا قدامي مبصا قويتا زنوغرون زؤوجون أستات 300 نصرات كيداناتن تنبيتاوين أواجاتنا له قويتا مزيو ننفسو كفاني وفتسيموهن كبلوكم زدلخا قويتا زتعسلو ويدما زتأراترلو كيدان ويتنبيتاوين كالات يلن اندحري لوا كقبرعيو ازي فاندامنتاليو مالت قدم زخونه ነገር ክንፈልጦ ዘለና ነገር እዩ ብዛዕባ ኪዳን ኣብሊስና ብዝተረዳእናዮም መጠን ብኡ መጠኒና ምስ ኣምላኽ ኣመንታይ ዶ ከም ንብል ንርዳእ እቲ ኣብዚ ኪዳን ዘለኒ ሓለፋ ወይ ድማ ሕልፊ ነገርሲ እንታይ እዩ ኢና ንብል ንዓይ إزي أنيرا تعباي نجر نتبز كيدان زلني حلفا وهيون حلف نجر قدم حجي بزينة برني برهنجري أيو أبز كيدان كجبرم زجباني حلفنا تتلو أزيو ما قدستي نزو ما قدست نجراتك متان مس إجابير أملاخ أبحد بوتا كونن كسما معن كجبرم علني سلازي ناقا نزوم مصحفتي نصحفهم زلنا سلازي እግዚአብሔር አምላኽ ኪዳኑ ዝሕሉ አምላኽ እዩ ንኹሉቲ ኣብዚ ምድሪ ዝገብሮ ክሳዕቲ ሓድሽ ሰማይን ሓድሽ ምድርን ዝገብር እኳ ብመሰረት እዚ ኪዳን እዚኡ ክገብሮ እዚ ኸኣ ዓብዪ ምግላፅ እዩ እንድሕር ነዚኣ ሒዝኩማ ንኹሉ ካልእ ነገር ከም መሰረት ክኾነና እዩ እግዚአብሔር አምላኽ ካብቲ ክገብሮ ኢሉ ዝኣወጆ ኩሉ ኪዳን ካብኡ ወፃኢ ካልእ ኣይገብርን እዩ ካብቲ ክገብሮ ኢሉ ኪዳን ዝኣተዉ ኸኣ ንሓንቲ እኳ ኣይሰብርን እዩ እዚኣ እቲ ሓንቲ ክንሕዛ ዘለና ነጥቢ እያ እታ ካልአይቲ ነጥቢ ኸኣ ብዛዕባ ምሕዳስ እያ restoration እግዚአብሔር አምላኽ ናይ ምሕዳስ አምላኽ እዩ God is a restorationist ኩሉቲ እግዚአብሔር አምላኽ ዝገብሮ ነገር ንሕና ክንሕልውን ክንዕቅቦን ኣይከኣልናን ንዕኡ ንምሕላው ኣብ ዝገበርናዮ ፃዕሪ ፈሺልና ኢና ሕጂ ድማ ንሱ ክሕደስ እዩ ገነት ኤደን ኣጥፊእናያ ኢና ሕጂ ግን ገነት ኤደን ክትሕደስ እያ እዚ ፍሉጥ ነገር እዩ ምሕዳስ ገነት ኤደን እቲ ኣዝዩ ፍሉጥ ነገር እዩ ክትሕደስ እያ
ካብዚ ዝሓለፈ ኸዓ እቲ ናይ እስራኤል ምሕዳስዩ መጽሓፍ ቅዱስ በዚ ንጹር ነገር ነጊርና እዩ። ኣብ ኦሪት ዘዳግም ምዕራፍ 28 ፍቕዲ 64 ከምዚ ይብለና እግዚአብሔር ድማ ካብ ወሰን ምድሪ ክሳዕ ወሰን ምድሪ ናብ ኩሎም ህዝብታት ፋሕ ከብለካ እዩ። ኣብኡ ድማ ንስኻን ኣቦታትካን ንዘይትፈልጥዎም ካልኦት ኣማልኽቲ ንዕንጨይትን ንእምንን ከተገልግል ኢኻ ኢሉዎም ነይሩ። ደቂ እስራኤል ድማ ናብ ኩላ ምድሪ ተበቲኖም ንኻልኦት ዘይፈልጥዎም ኣማልኽቲ እውን ኣምሊኾም። ድሓር ግን ኣብ ትንቢት ሕዝቅኤል ምዕራፍ 36 ከምዚ ይብለና ብንጹር ስለዚ እግዚአብሔር ኣምላኽ ከምዚ ይብላሎ ኢልካ ንቤት እስራኤል ንገሮም ኣቱም ቤት እስራኤል እዚ ምእንትቲ ኣብ ዘዝኣትኹሙ ህዝቢ ዘርከስኩሙ ቅዱስ ስመይ እምበር ምእንተኹም ኣይኮንኩን ዝገብሮ ዘለኹ ነቲ ኣብ ህዝብታት ዝረኸሰ ኣብ ማእከሎም ከዓ ዘርከስኩሞ ዓብይ ስመይ ክቅዱስ እየ። ኣብ ቅድሚ ዕይንቶም ኣባኻትኩም ምስተቐደስኩ ከዓ እቶም ህዝብታት ኣነ እግዚአብሔር ምዃነይ ክፈልጡ እዮም ይብል እግዚአብሔር ኣምላኽ። ካብ ህዝብታት ከምጻኩም ካብ ኩሉ ሃገራት ከዓ ከኣኻኽበኩም እየ ናብ ሃገርኩም እውን ክመልሰኩም እየ ጽሩይ ማይ ክነጽግልኩም እየ እሞ ክትጸርዩ ኢኹም ካብ ኩሉ ርኽሰትኩምን ካብ ኩሉ ጣዖታትኩምን ከጽርሕኩም እየ ሓድሽ ልቢ ክህበኩም ሓድሽ መንፈስ ከዓ ከሕድረልኩም ናይ እምኒ ልቢ ካብ ስጋኹም ከውፅእ ናይ ስጋ ልቢ እውን ክህበኩም እየ ንመንፈሰይ ኣብ ውሽጥኹም ክሕድሮ ብትእዛዘይ ከመላልሰኩም ፍርደይ ክሕልወኩምን ከግብረኩምን እየ ኣብታ ነቦታትኩም ዝሃብክዋ ሃገር ክትነብሩ ህዝቢ ከዓ ክትኮኑን ኢኹም ኣነ እውን ኣምላኽ ክኾነኩም እየ ይብለና። ሕፅር ዝበለ ተበላሽኹም ኢኹም ኣነ ስለ ዝበልኩ ክገብሮ ከዓ ስለ ዝኾንኩ ግን ዝኾንኩም ኩኑ ኣነ ክሕድሰኩም እየ ምኽንያቱ ኣነ እሙን እየ ኣብ ውሽጢ ርኽሰት ከለኹም ካባይ ዓሊኹም እኳ ከለኹም ንቓለይ እሙን ስለ ዝኾንኩ ግን ክሕድሰኩም እየ እዩ ዝብሎም ዘሎ። ትንቢት ኢኤል ምዕራፍ 2 ፍቕዲ 25 ድማ ከምዚ ይብለና ኣነ ኸዓ እቶም ኣንበጣን ኮብኮብታን ጎደብን ሓሰኻን ኣባኻትኩም ሰደድክዎ ዓብይ ሰራዊተይ ዝበልዕን ዓመታት ክኽሕሰኩም እየ ኢሉዎም ይብለና። መብልዕ ክትበልዑ ክትጸግብውን ኢኹም ነቲ ተኣምራት ዝገበረልኩም ስም እግዚአብሔር ኣምላኽኩም ድማ ክትመስግንዎ ኢኹም ህዝበይ እውን ንዘለዓለም ኣይሓንኽን ኣነ ኣብ ማእከል እስራኤል ከም ዘለኹ ኣነ ኸዓ እግዚአብሔር ኣምላኽኩም ከም ዝኾንኩ ብጀካይ ድማ ካልእ ከም ዘየልቦ ክትፈልጡ ኢኹም ህዝበይ እውን ንዘለዓለም ኣይሓንኽን እናበለ ድማ ይገልጾ። ኣብ ትንቢት ሚልክያስ ምዕራፍ 4 እውን ከምዚ ይብለና እነሆ እቲ ዓባይን ተፍርህን መዓልቲ እግዚአብሔር ከይመጸት ነቢ ኤልያስ ክልእኸልኩም እየ ኣነ መጺኤ ንምድሪ ብዘጽንት መርገም ከይወቕዓስ ንሱ ልቢ ኣቦታት ናብ ደቂ ልቢ ደቂ ድማ ናብ ኣቦታቶም ክመልስ እዩ ኢሉዎም ይብለና። ብናይ እንግሊሽ ትርጉም ድማ ንሱ ልቢ ኣቦታት ናብ ደቂ ልቢ ደቂ ድማ ናብ ኣቦታቶም ክሕድስ እዩ ይብለና። ኣብ ወንጌል ማቴዎስ ምዕራፍ 17 ጎይታ ኢየሱስ ኣብ ከረን ምልዋጥ ከሎ ከምዚ ይብለና ኣብ ቅድሚኦም ድማ ትርኢቱ ተለወጠ ገጹ ከም
كم صحي يبره كدانون كم برهان صعدوه إنه غا موسين إليسن مسؤو ناتزاراربو ترايوهم كابس بلنا كرن ملوات مسوردو قويتا هنزيلوهم ود سب كاموتات كسعزتنس زيزريخمو نحدو كويتن قرو إلو أززم دك مزامورتو غا نمنتاي دا صحفتي قدم إلياس كمتسي قبا زبلو إلوم حتتو نسوخا مليسو بلوم بحكي قدم إلياسي متسي نخلو دما يغنع أنا جن أبلغكم اللخو إلياس قدم حجي متسيو كم زدليو قبر ومبر أي لليون نود سب دما كمو نساتهم حسر مكرا خصقوهم شو دك مزامرتو بسعبا يوحنس مطمق كم زبلهم أستوعلو يبلنا أبزي تغسزي نقولو يقنع زبلو بإنجليزينيا ترجم نقولو كحدسيو زبل ترجم يبو نقولو كحدسي ماتيو سلازي اتمنفسن حيلن إلياس بفولي مسمح الداس تتحاها زيو حدا تسفالو بزي قدم حجي أما جمرتا لبي أبوتاتنا بدكي لبي دك دما ناب أبوتاتهم كحدسيو زبل تسفا هيبونيرو شعوغن ميليسو حدا أموداتا زمن كقدمتا عباين تفرحن معالتي جابير كيمتسات زخون محداسكم زلو تسفا توهبنا لنا كقدمتا عباين تفرحن معالتي جابير كيمتسات زخون محداسكم زلو تسفا توهبنا لنا ازي اتناي موداتا زمن محداسيو بخومو خاينا برئسة تأماننت قويتا نابتي نايك أدامي زمن زنبرة حواراويت بحبر سب كحدسنا مخانو نزارب لبي أبوتاتنا بدكي لبي دك أدما ناب أبوتاتهم كحدسيو كمتا أبك أدامي زمن زنبرة بيت لك كما بباريا حواراويت سخونت حانتي بيت كتول إياه نزي دقاقيمة كزاربولو تانيحي ملأختات مالت إيميل دما بزحي سدادة لينيرو حورات النبات اندامو ألوناندو سبل ملأختات متإني الشي اسكان زازربا نتنتنا إذان عسران حدا كفل زمن بيت غرسين سب زهبو تنتنان قويتا زهبو تنتنان كنريو نخيلنا كالأملاخ كمزي يبلنا كمزي يتبل أب كمزي عينة تكونت هاللخو تبل نسخاقن كمزي يخازل لغا إيو يلوو ننببو حبتا من فساسني حانتي زلاليا نقر كواي بلين بمبالكا حسورن زدنقصن نداين عورن عرقن مهانكا أيتفلتني خازل لخا يبلو حبتا من فساسني حانتي زلاليا نقر كواي بلين حوارات أيدلينانم اتنداليو نقر حيزنا لنا تبل انتقوناقن نسغا حسورن زدنقصن نداين عورن عرقن إخا يبلو نعي أي تقطعني إزي أم مسعف قدسو له نقريو قنقويتا كمزيلنا خلنا خقد فناديو عيفالون كمزيلنا خلنا يقد فنانيو كمزد عيلنا إنه عبدك بيت دويلة كوح بلالخو حدوكا دمسي سميعوس معصون تخفت اللي
ናብኡ ኸኣቱ ምስኡ ኸኣ ክድረሬ ንሱውን ምሳይ ይብለና በመለክዒ ናይታ ናይ ቀዳማይ ዘመን ዝነበረት ቤተ ክርስቲያን ገይሩ ክሕድሰና እዩ ሐዋርያትን ነቢያትን ክህልውና እዮም ስለምንታይ ምክንያቱ ጎይታ ከምዚ ዝብል ዘሎ ኣነ ኣብ ሓድነትን ሕብረትን ዘለዉ ሂደት ህዝቢየ ዝደሊ ኣነ ነቲ ሓቀኛ ፍልጠት ኣምላኽ ዝርድኡ ሂደት ህዝቢየ ዝደሊ ዘለኹ እኹላት ማለት ብሱላት ዝኾኑ ሂደት ህዝቢ ይደሊ ኣለኹ ናብ ልክዕ ምልኣት ብፅሕና ክርስቶስ ዝበፅሑ ሂደት ህዝቢ ይደሊ ኣለኹ ልክዕ ከምታ ኣብ ቀዳማይ ዘመን ዝነበረት ሐዋርያዊት ቤት ንዕኡ ዝመስል ሐዋርያዊ ኣገልግሎት እየ ዝደሊ ዘለኹ እዚ ኸኣ መተን ሓደ ዘይጠራጠር ብዝመፀ ንፋስን ማዕበልን ዘይድፋእን ዘይምለስን ህዝቢ ንምፍራዩ እዩ ዝብል ዘሎ ኤፌሶን ምዕራፍ 4 ፍቕዲ 14 ከምኡ እዩ ዝብለና ድሕሪ ሕጂ ንሕና በቲ ካብቲ ብምጥባር ሰብን ንምፍሓስ ስሕተት ዝኸውን ተንኮልን ዝመጽእ ናይ ትምህርቲ ኩሉ ንፋስ ኒውነጆውን ድፋእን እንኽብከብን ቆልዑ ምእንቲ ከንከውንሲ ብፍቕሪ ንሓቂ ናሰዓብና ናብቲ ርእሲ ዝኾነ ክርስቶስ ንዕበ ይብለና ስለዚኦም እዞም ነገራት ዘድልዩና ስለዚ እግዚአብሔር ኣምላኽ ናይ ምሕዳስ ኣምላኽ እዩ ኪዳኑ ዝሕሉ ኣምላኽ እዩ እዘን ክልተ ዓበይቲ ነገራት ሓዝወን እተን 7 ሕጂ ዝነግረኩም ከዓ ምዘን ትሕዝወን ሓደ ነገር ክነግረኩም ዝደሊ ግን ኩሉቲ ኣነን ኤሜን ሰበይተይን ኣብዘን መጽሓፍቲ ንጽሕፎ ዝነበርና በቃ ብዛዕባ ኣረኣእያን ኣጠማምታን እዩ ፐርስፔክቲቭ ንኩሉ ነገራት ብኦም ጌርና ንሪእሎም መነጽሪና ንቕርብ ዘለና ንኩሉ ነገር ንሪእሉ መነጽር ንኩሉ ነዚ መወዳእታ ዘመን ንቃል ኣምላኽ ንጸሎት ንምድላው ምስ ኣምላኽ ንምስምማዕ ኣብ ሓደ መስመር ከዓ ንምዃን ነዚኦም ንሪእሎም መነጽሪና ንቕርብ ዘለና ብስም ጎይታ ኢየሱስ ከዓ እዚ ክነግረኩም ይደሊ ነዞም ኩሎም ንቕርቦም ዘለና ነገራት ብፍቓዱ ዝቕበሎም ዘበለ ናይ ኣረኣእያ ለውጢ ክረክብ እዩ እዚ ከዓ ናይ ብሓቂኡ ኣገዳሲ ንነገራት ናይ ግድን በቲ ጎይታ ዘርኤና ዘሎ ኣረኣእያን ኣጠማምታን ክንጥምቶም ክንጅምር ኣለና እዚ ከዓ በቲ ናይ ኦሜጋ ኣረኣእያ እዚ ከዓ እቲ ናይ ኤፌሶን ምዕራፍ 1 ካብ ፍቕዲ 17-18 ፐርስፔክቲቭ ወይ እውን ኣጠማምታ እዩ ከምዚ ይብለና ኣምላኽ ጎይታና ኢየሱስ ክርስቶስ ኣቦ ክብሪ ብፍልጠቱ መንፈስ ጥበብን መንፈስ ምግላጽን ምእንቲ ክህበኩም ይብለና ኣብዚ ንእሽተይ ትርጉም ክወስኽ እንታይ ዝብል ዘሎ ኣምላኽ ጎይታና ኢየሱስ ክርስቶስ ኣቦ ሓደ ሓድሽ ሞዴል ሓደ ሓድሽ ኣረኣእያ መንፈስ ጥበብን መንፈስ ምግላጽን ክህበኩም እዩ ዝብል ዘሎ ብዛዕባ ቃል ኣምላኽን ብዛዕባ እቲ መደብን ሓሳብን እግዚኣብሔር ኣምላኽ ሓደ ሓድሽ ኣረኣእያ ወይ ድማ ኣጠማምታ ክህበኩም እዩ ዝብለና ዘሎ እዚ ኣጠማምታ እዚ ካብቲ ዘይርአ ዓለም ካብ እግዚኣብሔር ኣምላኽ ዝመጸ መዛዘሚ ናይ ኩሉ ነገራት ዘርኢ ኣጠማምታ እዩ እዚ ከዓ እንድሕር ምድራዊ ኮይንካ ክትሪኦ ዘይትኽእል እዩ ናይ ግድን መንፈስ ናይቲ ዝነፍር ዘሎ ንስሪ ዘድልየና ልክዕ ከምቲ ጴጥሮስን ካልኦትን ዝተመከርዎ ዝተፈለየ ዓይነት ኣጠማምታ ዝተመከርሞ
እትዝተረፈ ህይወቶም መላእ ኩልንትንኦም ዝተቀየሩ ማለት እዩ አምላክ ጌታና ኢየሱስ ክርስቶስ አቦ ክብሪ ብፍልጠቱ መንፈስ ጥበብን መንፈስ ምግላጽን ምንት ክህበኩም እሞ አዒንቲ ልብኩም በሪሁ ተስፋ ጽውዑ እንታይ ምዃኑ ሃብቲ ርስቲ ክብሩ ኣብ ቅዱሳን ውን እንታይ ምዃኑ ክትፈልጡ ጽልለኹ አምላኽ ንክርስቶስ ካብ ሙታታ ተንስኡ ኣብ የማኑ ኣብ ሰማያት ምስ ተቐመጦ ኣብታ ትመጽእ ውን እምበር ኣብዛ ዓለም እዚኣ ጥራይ ዘይኮነ ኣብ ልዕሊ ኩሉ ሽመትን ስልጣንን ሓይልን ጎይትነትን ዝስመ ዘበለ ስምን ምስ ኣርኣሶ ነቲ ሕልፊ ዘለዎ ዓብ ሓይሊ ኣባና እንኣምን ዘሎና ከም ስልጣን ሓይሉ ኣብ ክርስቶስ ዝገበሮ ግብሪ ንስኻትኩም እንታይ ምዃኑ ክትፈልጥዎ እጽልየልኩም ኣለኹ ንብዘሎ ኸዓ ኣብ ትሕቲ እጋሩ ኣግዝኦ ኣብ ልዕሊ ኩሉስ ርእሲ ምእንቲ ክኸውን ድማ ነታ ማሕበር ወፈዮ ንሳ ኸዓ ስጋኡ ናይቲ ኩሉ ኣብ ኩሎም ዝመልእ ምልኣቱ እያ ይብለና እንህበሉ እዚዩ እቲ ናይ ኣረኣእያ ለውጢ እዚዩ እቲ ናይ ኣረኣእያ ምቕያር መሰረታዊ ትምህርቲ ጎይታ ሕጂ ሓደ መነጽር ሂቡ ንነገራት ቅድሚ ሕጂ ርኢናዮም ብዘይንፈልጥ መንገዲ ጌርና ምእንቲ ክንርኢ ከኽእለና እዩ ስለዚ እዚ ሒዝና ናብቲ ቀዳማይ ርድኢት ወይ እምነት ክንከይድ እዚ ቁጽሪ ሓደ መሰረት እዩ መኖር ትርጉምን የሚያገኘው ባንተ ነው ጌታዬ ሕይወት ትርጉምን የሚያገኘው ባንተ ነው ጌታዬ የፍጥረት ወላጅ ያዋን ምንጭ ያኔ ስሰራ በእጅ ስታበጅ ምን ነበር ያሰብከው እንደሆነልህ ምሕረቴ እንዳከና never ያስብ እንደሆነልህ ምሕረቴ እንዳከና የፈጠረኝ ሰው ያረገኝ የልብን መሻት ስራ መኖር ለምድር የሰጠኝ እጅግ ነው
በመሻት ስራ መኖርን ድረስብኝ መኖር ትርጉም የሚያገኘው በአንተ ነው በአንተ ነው ጌታዬ ሕይወት ትርጉም የሚያገኘው በአንተ ነው በአንተ ነው ጌታዬ የፍቅር ወዳጅ ሕያዋን ምንጭ ያኔ ስትሠራ በእጅ ስታበጅ ምን ነበር ያሰብከው እንደሆነልህ በሕይወቴ እንዳከናውንልህ ምን ነበር ያሰብከው እንደሆነልህ በሕይወቴ በልብ በነፍስ እኔን ልታኖረኝ ስትነሳ ልትፈጥረኝ ያንደራደረክ ምን ነበር የታየ እንዳረግ በልብ በነፍስ እኔን ልታኖረኝ ስትነሳ ልትፈጥረኝ ያንደራደረክ መኖር ትርጉም የሚያገኘው በአንተ ነው በአንተ ነው ጌታዬ ሕይወት ትርጉም የሚያገኘው በአንተ ነው በአንተ ነው ጌታዬ የምሕረት ወላጅ የሕያዋን ምንጭ ያኔ እኔን ስትሠራ በእጅህ ስታበጅ ምን ነበር ያሰብከው እንሆንልህ በሕይወቴ እናከናውንልህ ምን ነበር የታየ ስንሆንልህ በሕይወቴ እንዳከናውንልህ እነዚህ የምኖርባት
ፈቃድህን አድርጌ አስከብሬክ በምድር ላይ ልለፍ ኑሮ ያልከው ኑሮ ኖሬበት ልለፍ እንጂ ከንቱ አይደለም መኖር ትርጉምን የሚያገኘው ባንተ ነው ጌታዬ ትርጉምን የሚያገኘው ባንተ ነው ጌታዬ መኖር ትርጉምን የሚያገኘው ባንተ ነው ጌታዬ መኖር ትርጉምን የሚያገኘው ባንተ ነው ጌታዬ የፍጥረት ወላጅ የሕያዋን ምንጭ ያኔን ስትሠራ በእጅህ ስታበጅ ምን ነበር ያሰብከው እንደሆነልህ በሕይወቴ እንዳከና